ሰላም ክቡራት ተኸታተልቲ ዳስና ኤክስትራ። ኣብ ዝሓለፈ ዓመታት ንሃገር ኣሜሪካን ምምሕዳራን ዝረበሸ፣ ከምኡ ኸኣ ብዝተፈላለየ ወገናት ኣዛራቢት ኮይና ሽማ ብተደጋጋሚ ኣብ ማዕከናት ዜና ክትመጽእ ተራእያ ዝነበረት መርበብ ሓበሬታ እንድሕር ነይራ፣ እታ ብዊኪሊክስ እትፍለጥ መርበብ ሓበሬታ ኮይና፣ ብዙሕ ግዜ ኸኣ ኣብ ኢድ ሓፋሽ ህዝቢ ክኣቱ የብሉን ተባሂሉ ምስጢራዊ ዝነበረ ጸብጻባት ብምዝርጋሕ እያ ንኣሜሪካ ሕማም ርእሲ ክትኮና ዝተራእየት። ግን ዊኪሊክስ ብኸመይ ተጀሚራ? መዓስ ከ ተጀሚራ? ቀንዲ ዕላማኣ ኸ? ብኸመይ ትሰርሕን ካልእን ምስታ መርበብ ሓበሬታ ዝተሓሓዝ ሕቶታት ክመጽእ ግድን እዩ። ንሕጂ ድማ ድሕሪ ባይታ ናይዛ ዓለም ዘዛረበት መርበብ ሓበሬታ፣ ከምኡ ድማ መስራቲኣ ጁልያን ኣሳንጅ ዝድህስስ ትሕዝቶ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ብዛዕባ መርበብ ሓበሬታ ዊኪሊክስ ክትዛረብ እንድሕር ኮንካ፣ ብዛዕባ እቲ ቀንዲ ገጽ ናይታ መርበብ ሓበሬታ ዝኾነ ጁልያን ኣሳንጅ ከይተዛረብካ ክሕለፍ ኣይከኣልን እዩ። ምሉእ ሽሙ ጁልያን ፖል ኣሳንጅ እዩ ዝበሃል። ብዕለት 3 ወርሒ 7 1971 ኣብ ታውንስቪለ ኩዊንስላንድ ኣውስትራልያ እዩ ካብ ሓንቲ ስነ ጥበበኛ ዝኾነት ኣደ፣ ሓደ ኣንጻር ውግእ ዝቃለስ ኣክቲቪስት ዝኾነ ኣቦን ዝተወልደ። ወለዱ ግና ጌና ኣብ ከብዲ ኣዲኡ እንከሎ ክፋትሑ ብምኽኣሎም፣ ጁልያን በቲ ድሓር ኣዲኡ ሰብኣያ ዝገበረቶ ብሬት ኣሳንጅ ዝበሃል ተዋሳኣይ እዩ ክዓቢ ዝኸኣለ። እታ ኣሳንጅ እትብል ሽም ከኣ ካብቲ ሰብኣይ ኣዲኡ ዝነበረ ዝወሰዳ ኮይና፣ ካብ ንኡስ ዕድሚኡ ጀሚሩ ድማ ኣብ ትምህርቲ ልዑል ተገዳስነት ዝነበሮ ቆልዓ እዩ ነይሩ። ኣዲኡን ሰብኣይ ኣዲኡን ከኣ ብብዝሒ ዓዲ ዝቕይሩ ብምንባሮም፣ ጁልያን ኣሳንጅ ኣብ ንኡስ ዕድሚኡ ናብ ልዕሊ 30 ዓድታት ከተማታት ክግዕዝ እዩ ክኢሉ ነይሩ። ኣብ ጎኒ እቲ ዝገብሮ ዝነበረ ጉዕዞ ከኣ ኣብ ዝኸደ ዓዲ ቤት ትምህርቲ እንዳቐየረ ምስ ጸንሐ፣ ብ1994 ኣብ ሰንትራል ኩዊንስላንድ ዩኒቨርሲቲ፣ ከምኡ ከኣ ካብ 2003 ክሳብ 2006 ኣብ ሜልቦርን ዩኒቨርሲቲ ኮምፒውተር ፕሮግራሚንግ፣ ከምኡ ከኣ ስነ ሕሳብን ፊዚክስን ክመሃር እዩ ክኢሉ። ይኹን እምበር ጁልያን ኣሳንጅ ከይተመረቐ እንከሎ እዩ ትምህርቱ ዘቋረጸ። እዚ ከምዚ ኢሉ እንከሎ ግና ጁልያን ኣሳንጅ ትምህርቱ እንዳገበረ ካብ ንኡስ ዕድሚኡ ጀሚሩ እዩ ምስ ምስርሳር ኮምፒውተራት ዝተሓሓዝ ንጥፈታት ክገብር ዝተራእየ። ወዲ 16 ዓመት እንከሎ ብ1987 ሜንዳክስ ዝብል ናይ ብርዒ ስም ተጠቂሙ ምስ ክልተ ካልኦት ኣዕሩኽቱ ኮይኑ ክሳብ 1991 ፔንታጎን፣ ሓይሊ ባሕሪ ኣሜሪካ፣ ማእከል ምርምር ጠፈር ኣሜሪካ ናሳ፣ ትካል ሞቶሬላ፣ ትካል ፓናሶኒክ፣ ትካል ዜሮክስን ካልእን እዩ ሰርሲሩ ኣብቲ ናቶም መርበባት ኣትዩ ድሌቱ ክገብር ዝጀመረ። እዚ ይኹን እምበር ጁልያን ኣሳንጅ ብ1991 ኣብ ትሕቲ ቀይዲ ፌደራላዊ ፖሊስ ኣውስትራልያ ክኣቱ ብምኽኣሉ ከባቢ 31 ክሲ ምስርሳር እዩ ቀሪቡሉ። ካብኡ ኸኣ እቲ 24 ከም ዝወዓሎ ክረጋገጸሉ እንከሎ፣ ኣብቲ ግዜ እቲ ግና ቅድሚ ሕጂ ገበን ገይሩ ኣይፈልጥን እዩ፣ ከምኡ ኸኣ ተመሓይሹ እዩ ተባሂሉ ብዙሕ ከይተኣስረ እዩ ናጻ ተለቒቑ። ብ1993 ከኣ ጁልያን ኣሳንጅ ንፖሊስ ክሕግዝ እንከሎ፣ ካብኡ ንድሓር ከኣ ኣብ ዝተፈላለየ ምስ ኢንተርኔትን መርበባት ሓበሬታን ብዝተሓሓዝ ንጥፈታት ክሳተፍ እዩ ክኢሉ። ኣብ ዓመተ 2006 ግና ጁልያን ኣሳንጅ ምስ ካልኦት መሳርሕቲ ኮይኑ ነዛ ኣርእስቲ እዚ ዛዕባና ኮይና ዘላ ዊኪሊክስ እትበሃል መርበብ ሓበሬታ እዩ መስሪቱ። መርበብ ሓበሬታ ዊኪሊክስ ብገዛእ ፍቓዶም ብዘይ ረብሓ ብዝሰርሑ ኣብ ዝተፈላለያ ሃገራት ብዝርከቡ ጋዜጠኛታት እትእለን ዝኾነ መኽሰብ ዘይብላ ትካል ኮይና፣ ኩሉ እቲ ንሳ ከምቲ ዝድለ ክትሰርሕ ዝሕግዛ ገንዘብ ድማ ካብ ተኸታተልታ ከም ህያብ ዝመጻ ገንዘብ እዩ። ካብ እቲ ምስረታ ኣትሒዛ ድማ ዝተፈላለያ ሃገራት ብዝምልከት ልዕሊ 10 ሚልዮን ዝበጽሕ ጽሑፋት ዝዘርግሐት ኮይና፣ ከምቲ ንሳ እትገልጾ ኸኣ ቀንዲ ዕላማ እታ መርበብ ሓበሬታ ኣድላዪ ሓበሬታን ዜናን ንሓፋሽ ምቕራብ፣ ከምኡ ኸኣ ቅድሚ ሕጂ ዘይተዘርግሑ ሓበሬታታት ብምዝርጋሕ ከም ጭብጢ ኮይንካ ምቕራብ ዝብል እዩ። ዊኪሊክስ ብጀካ ኣሜሪካ ብዛዕባ ካልኦት ሃገራት ኣብ ዝተፈላለየ እዋን ብዙሕ ምስጢራዊ ጽሑፋት ዝዘርግሐት ኮይና፣ እቲ ቀንዲ ነታ መርበብ ሓበሬታ ኣብ ኣዒንቲ ዓለም ከእትዋ ዝኸኣለ ግና ምስጢራት ሃገረ ኣሜሪካ ክትዝርግሕ ምስ ጀመረት እዩ። መርበብ ሓበሬታ ዊኪሊክስ ነቲ እትዝርግሖ ምስጢራት ባዕላ ብመንገዲ ጁልያን ኣሳንጅ ወይ ድማ ካልእ ሰራሕተኛኣ ሰርሲራ ኣይኮነትን እትረኽቦ። እታ መርበብ ሓበሬታ ነቲ ኩሉ እትዝርግሖ ምስጢራዊ ጽሑፋት ካብ ካልኦት ምስኣ ርክብ ዘይብሎም ነገራት ከቃልዑ ዝደልዩ ውልቀ ሰባት እትረኽቦ ኮይና፣ ንሳ ኸኣ ኣብቲ መርበብ ሓበሬታኣ ብምዝርጋሕ ከምኡ ድማ ናብ ካልኦት ማዕከናት ዜና ዓለም ብምስግጋር እያ ነቲ ጉዳይ ናብ እዝኒ ሓፋሽ እተቕርቦ። ዊኪሊክስ ካብ ዝዘርግሐቶ ምስጢራት ምስ ናይ ቅድም ፕሬዚደንት ኣሜሪካ ኦባማ ከምኡ ኸኣ እቲ ኣብ 2016 ኣንጻር ትራምፕ ኣብ ፕሬዚደንታዊ ምርጫ ዝተሳተፈት ሂላሪ ክሊንተን ዘልዕል ኮይኑ፣ ብጀክኡ ድማ ምትእትታው ሩስያ ኣብ ናይ 2016 ምርጫ ዝምልከት እውን ብዙሕ ምስጢራት ክትዝርግሕ እያ ክኢላ ነይራ። ኣብ ኣሜሪካ ዝርከብ ላዕለዋይ ቤት ፍርዲ ከም ዝሕብሮ ከኣ ምስጢራዊ ዝኾነ ሓበሬታ ባዕልኻ ሕጊ ሴርካ ሰርሲርካ ኣይትዘርግሓዮ እምበር ካብ ካልእ ተቐቢልካ ምዝርግሑ ሕጋዊ እዩ። በዚ ድማ ኣብዚ ናይ ዊኪሊክስ ጉዳይ ጁልያን ኣሳንጅ ዘይኮነ እቶም ነቲ ምስጢራዊ ጽሑፋት ዝሰዱ እዮም ብዓይኒ እቲ ቤት ፍርዲ ገበነኛታት ዝበሃሉ። እዚ ይኹን እምበር እዚ ዊኪሊክስ እትገብሮ ንጥፈታት ኣብ ገለ ሃገራት ኤስያን ኣፍሪቃን ክሳብ ሞት ከፍርድ እዩ ዝኽእል። ኣብዚ ክመጽእ ዝኽእል ሕቶ ድማ እሞ ዊኪሊክስ ምስጢራት ኣሜሪካ ትኣክል ሓያል ሃገር እንዳዘርግሐት እንታይ ኮይኖም ክዓጽዋ ዓቕሚ ስኢኖም ዝብል ሕቶ እዩ ዝመጽእ። እቲ መልሲ ከኣ ዊኪሊክስ ካብ ዝተፈላለዩ ሰባት ምስጢራዊ ጽሑፋት ክትቅበለሉ እትኽእል ፍሉይ ዝኾነ ድሮፕቦክስ ዝበሃል ሶፍትዌር ዘሳትፍ ኣሰራርሓ ዘለዋ ኮይና፣ ዳርጋ ዝኾነ ምስጢራዊ ጽሑፋት ዝሰድድ ሰብ ከኣ መንነቱ ዝኾነ ክፈልጦ ኣይክእልን እዩ። በዚ ከኣ እያ ኣሜሪካ እቲ ናይ ውሽጢ ሃገራ ምስጢራት መን እዩ ንዊኪሊክስ ዝህብ ዘሎ ክትፈልጥ ተጸጊማ ዘላ። ካብዚ ወጻኢ ከኣ ዊኪሊክስ ዝገበረቶ ሓደ ሓያል ነገር እንድሕር ኣሎ፣ እቲ ናብ ናታ መርበብ ሓበሬታ ዝኣቱ ዘበለ መን ምዃኑ ክፍለጥ ብጣዕሚ ከቢድ ብምዃኑ እዩ። እዚ ማለት ከኣ መንግስቲ ኣሜሪካ ዊኪሊክስ መን የንብባ ኣሎ ክትፈልጥ ብጣዕሚ እዩ ከቢድዋ ዘሎ። እዛ መርበብ ሓበሬታ ከኣ ንኽትሰርሕ ዝሕግዛ ዘበለ ሰርቨራት ኣብ ሽወደን ዝርከብ ኮይኑ፣ ሕግታት ሽወደን ከኣ ንጥፈታት ዊኪሊክስ ብዝምልከት ዝኾነ ጸገም ዘይብሉ ብምዃኑ ነቲ መርበብ ሓበሬታ ሰርቨራታ ኣብ ዓዱ ክኸውን እዩ ኣፍቂዱ። ኣሜሪካን ሰበ ስልጣናን ግና ብዙሕ ግዜ ብዛዕባ እዛ መርበብ ሓበሬታ ኣመልኪቶም መግለጺታት ከውጽኡ እንከለዉ፣ ገለ ኣብ ማዕከናት ዜና ወጺኦም እዚ ጁልያን ኣሳንጅ ዝበሃል ተታሒዙ ክፍረድ ኣለዎ፣ ገለ ከኣ ክቕተል ኣለዎ፣ ገለ ድማ እዛ መርበብ ሓበሬታ ግብረ ሽበራዊት መርበብ ሓበሬታ እያ ብምባል ክዛረቡ እዮም ተሰሚዖም። ናይዚ መቐጸልታ ድማ ኣብ ዓመተ 2010 በዓል ፔይፓል፣ ማስተርካርድ፣ ቪዛ፣ ዌስተርን ዩኒዮን፣ ባንክ ኦፍ ኣሜሪካን ኮይኖም መርበብ ሓበሬታ ዊኪሊክስ ካብ ህዝቢ ትረኽቦ ዝነበረት ገንዘባዊ ሓገዛት ክዓጽዎ ብምኽኣሎም፣ እታ መርበብ ሓበሬታ ዳርጋ 95 ሚእታዊት ካብ ትረኽቦ ዝነበረት ሓገዝ እያ ስኢና። በዚ ኸኣ ዊኪሊክስ ኣብዚ እዋን ኩላ ሓገዛታ ብመንገዲ ቢትኮይን እያ እትረኽቦ። ኣብ 2007 ዊኪሊክስ ነቲ ብነፈርቲ ውግእ ኣሜሪካ ኣብ ባግዳድ ዒራቕ ዝተገብረ ቅትለት ሓደ ናይ ሮይተርስ ጋዜጠኛ ዘኸተለ ኣብ ልዕሊ ሲቪላውያን ዜጋታት ዝነበረ መጥቃዕቲ ምስ ኣቃልዐት፣ መንግስቲ ኣሜሪካ ነቲ ኣካያዲ እታ ትካል ዝኾነ ጁልያን ኣሳንጅ ከምኡ ኸኣ መርበብ ሓበሬትኡ ዊኪሊክስ ቀንዲ ዕላማ ገይሩ ክንቀሳቐስ እዩ ጀሚሩ። ካብዚ ሓሊፉ ድማ መርበብ ሓበሬታ ዊኪሊክስ ምስ ቤት ማእሰርቲ ጓንታናሞ ብዝተሓሓዝ ከምኡ ድማ ዝተፈላለየ ካልእ ምስጢራዊ ጽሑፋት ክትዝርግሕ ብምኽኣላ፣ ምምሕዳር ኦባማ ንኣሳንጅን ዊኪሊክስን ኣብ ትሕቲ ቁጽጽር ንምእታው እዮም ክንቀሳቐሱ ጀሚሮም። እዚ ይኹን እምበር ዊኪሊክስ ትገብሮ ኩሉ ልክዕ ከም በዓል ዘ ጋርዲያን ከምኡ ድማ ኒው ዮርክ ታይምስ ዝገብርኦ ስለ ዝኾነ ገበነኛ ኣይኮነትን ብምባል ዝጣበቑላ ብዙሓት እዮም። ኣብ ርእሲ እዚ ኸኣ ጁልያን ኣሳንጅ ካብ ሽወደን ኣብ ልዕሊ ክልተ ደቂ ኣንስትዮ ዓመጽ ጌርካ ዝብል ክሲ ክመጽኣሉ ብምኽኣሉ፣ እንድሕር ናብ ሽወደን ከይዱ ናብ ኣሜሪካ ከይተረክቦ ብምፍራሕ፣ ብዕለት 19 ወርሒ 6 2012 ኣብ ለንደን ኣብ ኤምባሲ ኤኳዶር ዕቑባ ክሓትት እዩ ክኢሉ። በዚ ኸኣ ነቲ ኣብ ዓዲ እንግሊዝ ናብ ሽወደን ክስደድ ድዩ ኣይኮነን ዝብል ፍርዳዊ መስርሕ ጸማም እዝኒ ብምሃቡ፣ ፖሊስ ለንደን ንጁልያን ኣሳንጅ ካብታ ኤምባሲ ክወጽእ እዮም ተጸብዮሞ። ይኹን እምበር ጁልያን ኣሳንጅ ብሃገሩ ኣውስትራልያ ተገዳስነት ዘይወሃቦ፣ ናብ ሽወደን እንድሕር ከይዱ ኸኣ ናብ ኣሜሪካ ተሰጋጊሩ ናይ ሞት ፍርዲ ክወሃብ ስለ ዝኽእል፣ ነዚ ፈሪሑ እዩ ዕቑባ ክሓትት ዝተገደደ ዝብል ጸብጻባት ክዝርጋሕ እዩ ጀሚሩ። ካብኡ ንድሓር ድማ ጁልያን ኣሳንጅ ኣብቲ ኤምባሲ ኮይኑ ስርሑ ክቕጽል እንከሎ፣ እቲ ናይ ሽወደን ክሲ እኳ እንተወደቐ፣ ኣሜሪካ ግና ኣብ ዓዳ መጺኡ ቀሪቡሉ ዘሎ ክስታት ኣብ ቤት ፍርዲ ኮይኑ ክከታተል ክትጽውዕ እያ ጀሚራ። ብድሕሪ እዚ ድማ እዚ መስራቲ መርበብ ሓበሬታ ዊኪሊክስ ዝኾነ ጁልያን ኣሳንጅ ኣብ ኤምባሲ ኤኳዶር ንኣስታት 7 ዓመታት ምስ ተቐመጠ፣ ፕሬዚደንት ኤኳዶር ዝኾነ ሌኒን ሞሬኖ ጁልያን ኣሳንጅ እቲ ዕቑባ ከውህቦ ዝኸኣለ ቅጥዕታት ጥሒስዎ እዩ ብምባል ካብቲ ኤምባሲ ክወጽእ እዩ ኣዚዙ። ብዕለት 11 ወርሒ 4 2019 ከኣ ኣባላት ፖሊስ ዓዲ እንግሊዝ ንጁልያን ኣሳንጅ ኣብ ትሕቲ ቀይዲ ከእትዉ እንከለዉ፣ ብሰንኪ እቲ ናብ ቤት ፍርዲ ተጸዊዑ እንከሎ ዘይመጸ ከኣ ክሲ ቀሪብሉ ን50 ሰሙን ቤት ማእሰርቲ እዩ ተፈሪዱ። ብዛዕባ ንኣሜሪካ ምርካቡ ዝብል ዛዕባ ዛዕባ ድማ ክሳብ ሕጂ ጉዳዩ ቀጻሊ ዘሎ ኮይኑ፣ ኣብ ዝሓለፈ ወርሒ 3 ከኣ ብጠበቓታቱ ዝቐረበ ጁልያን ኣሳንጅ ብዋሕስ ክወጽእ ዝብል ሓሳብ ብቤት ፍርዲ ክንጸግ እዩ ተራእዩ። ኣብዚ ሕጂ ሒዝናዮ ዘለና ወርሒ 5 ዕለት 4 ከኣ እቲ ኣሳንጅ ናብ ኣሜሪካ ክስደድ ዝብል ሕቶ ብዝምልከት ዝግበር ዘሎ መስርሕ ፍርዲ ብሰንኪ እዚ ሕጂ ዘሎ ሕማም ክቕጽል ስለ ዘይክእል ናብ ወርሒ 9 እዩ ተሰጋጊሩ ዘሎ። እዚ ኸኣ ጁልያን ኣሳንጅን መርበብ ሓበሬታ ዊኪሊክስን ክሳብ ሕጂ ዘለዎ ኩነታት ኮይኑ፣ ጁልያን ኣሳንጅ ብውልቁ ኸኣ ኣብ 2010 ብመጽሔት ታይም ናይቲ ዓመት ዝበለጸ ሰብ ክበሃል እንከሎ፣ ብ17 ወገናት ድማ ዝተፈላለየ ናይ ጋዜጠኝነት ሽልማት ክወሃብ ክኢሉ እዩ ነይሩ። ኣብዚ እዋን ከኣ ካብ ዓዲ እንግሊዝ ንኣሜሪካ ክርከብ ድዩ ኣይኮነን ኣብ ዝብል ዛዕባ ጉዳዩ ብቤት ፍርዲ ክረአ ኣብ ቤት ማእሰርቲ ኮይኑ እዩ ኣብ ምጽባይ ዝርከብ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ፣ ኣብዛ ቻነል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።